ኣብ ዝሓለፈ ቪድዮ ናይ ኪችን ወርድስ ሪና ነርና። ሎሚ ከዓ ከም መቐፀልታ ሓደ ሓደ ቃላት፣ ንኣብነት ምቕርዳድ፣ ምቕጥቃጥ፣ ምምታር እንታይ ፍልልዩ? ብእንግሊሽ ከመይ ንገልፆ? ወይ እውን ምፍላሕ፣ ምብሳል፣ ምጥባስ፣ ምቕላው ዝብሉ እዞም ተፋዩ ግን ተማሳሰልቲ ዝመስሉ ኣብ ትግርኛ ኩሉ ግዜ ብሓደ ቃል ንገልፆም ነገራት ኣለዉ። ነዚኦም ብቋንቋ እንግሊዝ ብትኽክል ከመይ ንገልፆም ዝብል ክንርኢ ኢና። ከምኡ እውን ኣብ ጣውላ ምስ ቀረብና እውን ሰርቭ ኣብ ንገብረሉ ግዜ መግቢ ሰርቭ ክንገብር ወይ መግቢ ከነቕርብ ከለና ንጥቀመሎም ዝተፋዩ ቃላት እውን ክህልውና እዮም። ስለዚ ንኸይድ። መጀመርያ ቨርብስ፣ ቨርብስ፣ ኣክሽን ቨርብስ፣ እቲ ኣብ ክሽነ ንሰርሖ ስራሓት ወይ ንፍጽሞ ነገራት ዝገልጹ እዮም። ቦይል ምፍላሕ፣ ቦይል ሕጂ ንማይ ምፍላሕ ኮይኑ ግን ቦይልድ ኤግስ ተልና ምብሳል ማለት እዩ። ስለዚ ቦይል ቃል ብቓሉ ምስ ፈሳሲ ክረአ ከሎ ምፍላሕ እዩ። ምስ መግቢ ክንሪኦ ከለና ግን ምብሳል ማለት እዩ። ብማይ ጥራሕ ምብሳል፣ ካብ ምቕላው ካብ ምጥባስ ወፃኢ ዝኾነ ማለት እዩ። ስለዚ boil the eggs for 5 minutes, boil the eggs for 10 minutes፣ ነቲ እንቋቑሖ ን5 ደቂቕ ን10 ደቂቕ ኣብስሎ ክንከልና። ስለዚ ኣብ ፍሉሕ ማይ ጌርና ነብስሎ ነገራት ክንገልፅ ከለና ከዓ ቦይል ንብል። ንፈሳሲ ምፍላሕ፣ ንነገራት ግን ምብሳል ከም ማለት እዩ። ካልእ ፍራይ፣ ፍራይ ብዘይቲ፣ ውሑድ ዘይቲ ኣብ ባዴላ ጌርና ክንቀሉ ከለና እዩ። ኦኬ፣ fry the eggs, fry the fish in hot oil። ፍራይንግ ኣብ ውሑድ ዘይቲ እንዳኾስና ክንቀሉ ከለና፣ ኣብ ብዙሕ ዘይቲ ኣብ ዓሚቕ ዝኾነ መትሓዚ ዘይቲ እንዳእተና ክንጠብሶ ከለና ከዓ ዲፕ ፍራይንግ፣ ዲፕ ፍራይንግ። ስለዚ ኣብ ማይ ክበስል ከሎ ቦይል፣ ኣብ ዘይቲ ኣትዩ ክጥበስ ከሎ ግን ዲፕ ፍራይንግ። ስለዚ you have to deep fry this food ኢልና ክንገልጾ ንኽእል። ካልእ ቤክ፣ ቤክ ምስቲ ቤከሪ ዝብል ንፈልጣ ኢና። ቤከሪ ምስንካት፣ ቤክ ምስንካት ማለት። ስለዚ ቤከሪ እንዳ ባኒ፣ ባኒ ዝከተሎ ወይ ባኒ ዝስርሓሉ ትካል ቤከሪ ይበሃል። እዚ ከዓ ካብቲ ቤክ ዝብል፣ ካብቲ ምስንካት ዝብል ቃል ዝወፅእ እዩ። ስለዚ ቤከሪ ወይ ከዓ ቤክ። Bake the cake in the oven, bake the cake in the oven፣ ነቲ ኬክ ወይ ነቲ ምቁር ሕብስቲ ኣብ ኦቨን፣ ኣብ ፎርኖ ሰንክቶ ወይ ኣዳልዎ። ግሪል ምጥባስ እዩ። ግሪል ኤንድ ሮስት ከዓ ብዙሕ ግዜ ንሳት ይጋ ሮስትድ ኢልና ንእዝዝ፣ ንኣብነት ኣብ ሬስቶራንት ግሪልድ ኢልና ንእዝዝ። ግሪል ኤንድ ሮስት ክልቲኡ ብሓዊ ጥራሕ ምጥባስ ኮይኑ ግን ግሪል ዳይሬክት እዩ፣ ዳይሬክትሊ ኣብ ሓዊ ክጥበስ ከሎ፣ ሮስት ከዓ ኢንዳይሬክትሊ ኣብ ገለ መትሓዚ ኮይኑ ብሓዊ ክጥበስ ከሎ። ስለዚ ግሪል፣ grill the chicken until it's golden, grill the chicken until it's golden፣ ነታ ደርሆ ቁሩብ ቅይሕ እስካዕ ትብል ጥበሳ ምባል ብሓዊ ዳይሬክትሊ። ኣብ ገለገለ ኣጋጣሚ ሓዊ ብሓደ ወገን ሃልዩ እቲ ስጋ ብሓደ ወገን ኣብ ጥቓ ሓዊ ስለ ዘሎ ጥራሕ እንዳተፀልወ ጥበስ ከሎ ማለት እዩ ግሪሊንግ። ሮስት ግን ኣብ ገለ ኮንቴነር ኮይኑ ኢንዳይሬክትሊ ሓዊ ክረኽቦ ከሎ እዩ። ስለዚ ሮስት ምጥባስ እዩ። Roast the meat with vegetables, roast the meat, meat and vegetables ወይ ምስቲ ኣሕምልቲ ጌርካ ብሓባር ክጥበስ ይኽእል። ኦኬ፣ ስለዚ roast the meat with vegetables። ካልእ ስቲም፣ ስቲም ከዓ ብሃፋ ምቕላው ማለት እዩ። Steam the rice for 10 minutes, steam the rice for 10 minutes፣ ነቲ ሩዝ ን10 ደቂቕ ስቲም ግበሮ ወይ ከዓ ብሃፋ ኣብስሎ ክንከልና። ካልእ ቨርብ ኣብ ክሽነ ንረኽቦ ፖር ምቕዳሕ እዩ። ፖር ምቕዳሕ ምፍሳስ። ስለዚ pour the milk into a glass, pour the milk into a glass፣ ካብ ሓደ ኮንቴነር ናብ ካልእ ኮንቴነር ክንቀድሖ ከለና ምቕዳሕ ወይ ምፍሳስ ንብሎ ንኽእል። ካልእ ኣክሽን ኣብ ክሽነ ዘሎ ቴስት፣ ቴስት ምጥዓም እዩ። Taste the soup, taste the soup, is it salty? Taste the soup, is it salty? ጨው በዚሕዎ ድዩ ጣዕሞ እስኪ ክንከልና። ስለዚ ማዕረ ክንደይ ጨው ኣሎ፣ እንታይ ዓይነት ቅመም ኣሎ ንምፍላጥ ጥራሕ ንገብሮ፣ ኣብ መልሓስና ንገብሮ ምጥዓም ከዓ ቴስት። Let's see some sentence. Let it boil for a few minutes. Let it boil for a few minutes. ንገለ ደቓይቕ ክበስል ዕድል ሃቦ ወይ ይጽናሓልካ። Don't forget to stir the sauce. Don't forget to stir. Stir ምዃስ እዩ። ምዃስ ኣይትረስዕ። Don't forget to stir the sauce. ንኸይሓርር ወይ ንኸይሕዝ ምዃስ ኣይትረስዕ ንምባል። Be careful, the oil is hot. Be careful, the oil is hot. Hot ውዑይ ማለት እዩ። ስለዚ ብኸም መልክዕ ኣብ ተፋይ ሰንተንስ ክንጥቀመሎም ንኽእል። ካልእ ምስዚኦም ዝኸዱ ቃላት ወይ ቮካብላሪ serving and eating። እቲ መግቢ ተዳልዩ ኣብ ጣውላ ክቐርብ ከሎ ካብ ምቕራብ ጀሚርካ ንጥቀመሎም ቃላትን ሓረጋትን ከዓ ቀፂልና ንርአ ማለት እዩ። Serve. To serve means to present the food on the table. ሰርቭ ምግባር እቲ መግቢ ምስ ቀረበ ወይ ምስ ተዳለወ ናብቲ ሰብ ክምገበሉ ዘለዎ ጣውላ ምቕራቡ ሰርቪንግ ይበሃል። Serve the food while it's hot. Serve the food while it's hot. እዚ መግቢ ከይዝሓለ ኣቕርብዎ ወይ ናብቶም ክበልዖ ዘለዎም ሰባት ኣብ ጣውላ ምቕራብ ማለት እዩ። ካልእ set the table. Set the table. Set ምትኻል እዩ፣ ነገራት ኣብ ቦትኡ ምእታው። ስለዚ set the table፣ እቲ ጣውላ፣ ሴድያታት እውን እቲ ካልእ ኣብቲ ጣውላ ክኸውን ዘለዎ ነገራት ኣኣብ ቦትኡ ምትሓዝ። Set the table። ንኣብነት፣ please set the table for dinner። ድራር ይዳሎ ስለ ዘሎ ነቲ ጣውላ ኣዳልዎ። ክንደይ ሰባት ኣለዎ፣ ሴድያ በየናይ ተቐምጦ ወይ whatever፣ ኦርደር ምግባር ኩሉ ነገር ማለት እዩ። ኩሉ ነገር ኣብ ቦትኡ ምስፋሩ፣ set the table። ዲሽ ድስቲ እዩ። What's your favorite dish ክንብል ከለና ግን ዲሽ ቃል ብቓሉ ድስቲ ወይ መትሓዚ ኮይኑ፣ ኣብዚ ግን what's your favorite dish ተልና ነቲ መትሓዚ ዘይኮነ ነቲ መግቢ እዩ። ዝተፈላለዩ ዓይነት መግቢ ዲሽ ኢልና ንጠቕሶ። What's your favorite dish? ትፈትዎ ዓይነት መግቢ ኣየናይ እዩ? ስለዚ ዲሽ ቃል ብቓሉ ነቲ መትሓዚ ዘይኮነ ነቲ ዓይነት መግቢ፣ ነቲ ኣብ ቢያትኻ ዝቐርብ መግቢ፣ እንታይ ዓይነት መግቢ ትፈቱ ክንብል ከለና ንጥቀመሉ። ሚል፣ ሕጂ ዲሽ፣ ሚል፣ ፉድ ዝብሉ ቃላት ኩሉ ሻዕ እዮም ዘጋግዩ። ብፍላይ ክትገልጾም ከለኻ ፉድ ብሓፈሽኡ መግቢ እዩ። ሚል ግን ኣብ ሓደ እዋን ንሓደ ሰብ ትቐርብ መግቢ እያ። For example, how many meals a day do you eat? ተልካ ሓሰብ፣ I eat two meals a day። ቁርስን ምሳሕን ድራር ኣይበልዕን ተኢሉ። ወይ ከዓ I eat three meals a day። እታ ቁርሲ ሓንቲ ሚል እያ፣ እታ ምሳሕ ሓንቲ ሚል እያ፣ እታ ድራር ሓንቲ ሚል እያ። ስለዚ ሚል at one time ንሓደ ሰብ ዝቐርብ መግቢ ኮይኑ፣ ፉድ ግን ብሓፈሽኡ ምግቢ ማለት እዩ። ኦኬ? ዝኾነ ዓይነት ምግቢ። ዲሽ ከዓ ዓይነት ምግቢ እዩ። ኦኬ? What kind of dish? Chicken, fish, rice, what kind of dish do you want? What kind of food do you want? ንምባል። ስለዚ ነቲ ኳሊቲ ነገር ወይ እንታይ ዓይነት ነገር ከለኻ ዲሽ ንብሎ። ስለዚ ኩሉ ተመሳሳሊ ይመጽእ ኣሎ እዚ ማለት እዩ። ኣፒታይዘር። ኣፒታይዘር መኽፈት ሸውሃት ንብሎ። ኣብ ገለገለ መጥበይ ኢሎም ዝገልጹ ኣሎ። መኽፈት ሸውሃት ቅድሚ መግቢ ምጅማርካ ትወስዶ ነገራት። We started with a small appetizer. We started with a small appetizer. ንእሽቶይ መኽፈት ሸውሃት ጌርና ጀሚርና፣ ቅድሚ መግቢ ማለት እዩ። ሜይን ኮርስ፣ እዚ መብዛሕትኡ ግዜ ኣብ ሬስቶራንትስ ንረኽቦ እዩ። ኣፒታይዘር ቅድሚ መግቢ ዝወሃብካ፣ ሜይን ኮርስ እቲ ቀንዲ መግቢ ኮይኑ፣ ዲዘርት ከዓ ድሕሪኡ ከም መዕጸዊ ምቁር ዝኾነ ነገራት ዝቐርብ እዩ። ስለዚ ሜይን ኮርስ፣ the main course was grilled chicken. The main course was grilled chicken. ቀንዲ መግቢ ግሪልድ ቺክን ነይሩ። For dessert, we had fruit salad. ከም መዕጸዊ ከዓ ናይ ፍሩታ ሳላድ ወሲድና። For dessert, we had fruit salad. ስለዚ ዲዘርት መዕጸዊ እዩ። መግቢ ኩሉ ግዜ ብፍላይ ኣብ ሬስቶራንት ክቐርብ ከሎ ኣብ ሰለስተ ይቐርብ ማለት እዩ። ኣፒታይዘር፣ ሜይን ኮርስ፣ ዲዘርት ኢልና ነቕርቦ። ካልእ ፓስ ትብል ቃል ብዙሕ ግዜ ንጥቀመላ። ፓስ ዘ ኢልና ነቲ ሰብ ክቐብለና ኣብ ነዊሕ ጣውላ ተሊና እሞ፣ ንኣብነት ጨው በቲ ሓደ ሳይድ ተልዩ፣ ጨው ክቐብለካ ዲኻ ሰብ፣ ክንዲ give me the salt, pass the salt፣ እታ ጨው ግዳ ቀብለኒ ክንብል ከለና፣ pass the salt please፣ ኦኬ? Please pass the salt, pass the salt please። ብዝተፈላለየ መገዲ ጨው ክቐብለና ክንሓትት ከለና ፓስ ነዚኣ ንጥቀመላ። ቃል ብቓሉ ምስ ትግርኛ ዳይረክትሊ ተተርጒምናዮ ካልእ ትርጉም ይህብ እዩ። ፓስ ኣሕልፎ ማለት እዩ። ናባይ ኣሕልፎ ወይ ኣቐብለኒ ንምባል እዩ ኣብዚ ኬዝ ማለት እዩ። ካልእ clear the table, clear the table። ተመጊብና ድሕሪ ምውዳእ clear the table፣ እቲ ኣብ ጣውላ ዘሎ ክለዓል ዘሎ ነገራት ኣላዒልካ ነፃ ምግባር ማለት እዩ። Clear the mess ከዓ ወላዊልካ ናይ መወዳእታ ምፅራይ እዩ። Clear the table simply ክለዓል ዘለዎ እዩ። Clear the mess ግን ዝነጠበ ዝተባላሸወ ነገር ተልዩ ከዓ ምፅራይ። After eating, clear the table please. I need your help. After eating, clear the table please. ነቲ ዝበላዕኩምሉ ኣልዒልኩም ናብ ክሽነ ውሰድዎ ኢልካ ኣድቫይስ ክኸውን ከለኻ ንሰባት ማለት እዩ። Clear the table። ሕጂ ሓፀርቲ ዳያሎግ ጌርና ንርኣዮ። ኦኬ፣ A and B ክልተ ሰባት ይዛረቡ ዘለዉ። Dinner is ready. Can you set the table please? መልሲ፣ sure. Where should I put the plates? Sure, where should I put the plates? ኦኬ፣ እቲ ቢያታት ኣበይ ክገብሮ? ስለዚ ከምዚ ዓይነት ሓፀር ዳያሎግ ክንሰምዕ ንኽእል። ካልእ useful expressions፣ ኣዝዮም ጠቐምቲ ቃላት ወይ ሓረጋት ኣብ እዋን መግቢ፣ ኣብ እዋን ክሽነ፣ ኣብ እዋን ዳይኒንግ፣ ኣብ ግዜ ምምጋብ ክንሰምዖም ንኽእል ዝተፈላለዩ ኣገደስቲ ቃላት። ኦኬ፣ in the kitchen, in the kitchen። Yeah, common actually. What's for dinner tonight? What's for dinner tonight? ሎሚ ድራር እንታይ እያ ክትብል ከለኻ፣ what's for dinner tonight? ኣክንዲ what is our dinner, what's for dinner tonight? Or what's for breakfast this morning? ቁርስና እንታይ እዩ ኢልካ ትሓትት ከለኻ ማለት እዩ። While cooking፣ ኣብ እዋን ምኽሻን ኣብ እዋን ምስራሕ ከጋጥሙኻ ዝኽእሉ ሓረጋት ወይ ክትጥቀመሎም ትኽእል ፍሬዝ ከዓ፣ turn down the heat, turn down the heat። ነቲ ሓዊ ቁሩብ ቀንሰሉ፣ ኣዝሕል ኣብሎ። ገና መግቢ ይስራሕ ኣሎ ግን ዝወሓደ ሓዊ የድሊ ኮይኑ፣ turn down the heat፣ ነቲ ሓዊ ቀንሰሉ። Add some more salt, add some more salt፣ ቁሩብ ጨው ወስኸሉ። ከምዚ ዓይነት መግቢ እንዳስራሕና ንወሃቦ ርእይቶ ወይ ንዘራረቦ ነገር ማለት እዩ። It smells delicious። ዳርጋ ምስ ኣኸለ ሞሽቶ ፊል ትገብሮ ኣለኻ። It smells delicious። ጥዕም ጥዕም። What's for dinner tonight? እንታይ እያ ድራር? እንዳሰርሐ ካብ ክሽነ እንተ ደኣ ብሽቱ ጥራሕ ደስ ኢሉካ ማለት እዩ። ካልእ ሰርቪንግ ፉድ፣ መግቢ ከነቕርብ ከለና፣ ኦኬ፣ ወይ ከዓ መግቢ ምስ ቀረበ ክንሰምዖ ንኽእል ሓረጋት፣ ክንጥቀመሉ ንኽእል ሓረጋት። ሄልፕ ዮርሰልፍ፣ ሄልፕ ዮርሰልፍ። እቲ ሓደ ቋንቋ ካብ ሓደ ናብ ሓደ ቋንቋ ቃል ብቓል ተተርጒምካዮ ብዙሕ ጸገማት ትፈጥር ንብሎ። ሕጂ ኣብ ከምዚ ዓይነት ቃላት ንሪኦ። ሄልፕ ዮርሰልፍ፣ ቃል ብቓሉ ሄልፕ ምሕጋዝ እዩ። ዮርሰልፍ ከዓ ነብስኻ ሓግዝ። እንተ ደኣ ብኸምኡ ተርጒምናዮ ዋላ ሓንቲ ትርጉም የብሉን። ስለዚ ሄልፕ ዮርሰልፍ ግን ንቐደም በል ማለት እዩ። ኣብ ትግርኛ ንቐደም በል ንብል፣ ኣብ እንግሊሽ ሄልፕ ዮርሰልፍ። ኣብ መኣዲ ከለኻ ዝኾነ ሰብ ተመጺኡ እሞ ንዓ ንቐደም በል ትብሎ ኢኻ፣ ካም ኦን፣ ሄልፕ ዮርሰልፍ ብምባል ክትጋብዞ ትኽእል ማለት እዩ። ወይ እውን ውድ ዩ ላይክ ሞር? ሓደ ሰብ ሓደ ዓይነት ዝሃብካዮ ምግቢ ውድእ ተኢልዎ፣ ውድ ዩ ላይክ ሞር? ዝያዳ ትደሊ ዲኻ ወይ ክውስኸካ ዶ ቁሩብ ክንብል ከለና፣ ውድ ዩ ላይክ ሞር? ውድ ዩ ላይክ ሳም ሞር ኦፍ ዘ ራይስ? ውድ ዩ ላይክ ሳም ሞር ኦፍ ዘ ቬጂ? ቁሩብ ሩዝ ዶ ክውስኸካ ወይ ቁሩብ ዝያዳ ቬጀተብል የድልየካ ድዩ ኢልና ንኽንውስኾ ክንሓቶ ከለና፣ ኦፈር ክንገብር ከለና ማለት እዩ። ኣፍተር ኢቲንግ፣ በሊዕና ድሕሪ ምውዳእና ክንጥቀመሎም ወይ ክንሰምዖም ንኽእል ሓረጋት። ዳት ዋዝ ደሊሽየስ። እዚ ሕጂ ነቲ መግቢ ዘዳለወልካ ሰብ ኣፕሪሺየት፣ ጥዑም ነይሩ፣ የቐንየለይ ገለ ክትብል ከለኻ ኣብ ምስጋን ማለት እዩ። ዳት ዋዝ ደሊሽየስ፣ ታንክስ ፎር ዘ ሚል። ዳት ዋዝ ደሊሽየስ፣ ብጣዕሚ ጥዑም ነይሩ፣ ታንክስ ፎር ዘ ሚል፣ የቐንየልና። ሌትስ ዋሽ ዘ ዲሽስ ናው። ሌትስ ዋሽ ዘ ዲሽስ ናው። ሕጂ ቢያትታትና ወይ ድስታትና ንሕጸብ ከለኻ። ስለዚ ድሕሪ መግቢ ክትሰምዖም ትኽእል ሓረጋት ከዓ እዚኦም ይመስሉ። ዳትስ ኢት ፎር ናው። ሃቭ አ ናይስ ታይም።